ሰላም፣ ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይደግፍኩም። እግዚኣብሔር ከዓ በዚ ቃሉ ይብጻሕኩም። እግዚኣብሔር ፍርዱ ኣብ ቤት እዩ ዝጅምር። ክልተ ግዜ መልእኽቲ ቅሪበ ኣለኹ። ኣብ መጨረሻ ሓደ ዝተረፈ እንታይ ኣሎ? ንሱ ክምልኦ እየ እሞ፣ እግዚኣብሔር ፍርዲ ካብ ቤት እዩ ዝጅምር ብዝብል ኣርእስቲ ካብ ቃል ኣምላኽ ናይ መጨረሻ ክንርኢ ኢና። እግዚኣብሔር ይዛረበኩም ይምህረኩም ኣሎ ኢለ ይሓስብ። ስለዚ ኣብ ምስማዕ ኣይኮነን ዘሎ እቲ ቁም ነገር፣ ሰሚዕካ ኣብ ምግባር ኣብ ምእዛዝ እዩ። ሰሚዑ ዝእዘዝን ዘይእዘዝን ሲ ኣብ ማቴዎስ 21 ጽሒፉ ኣሎ። ሓደ ሰብኣይ ክልተ ደቂ ነበርዎ። እቲ ሓደ ናብ ዕዮ ኪድ ኢልዎ፣ ሕራ ኢልዎ፣ ግን ኣይከደን ኢሉ። እቲ ሓደ ግን እምቢ ኢልዎ ጸኒሑስ፣ ደሓር ግን ተጣዒሱ ነቲ ቦኡ ዝበሎ ትእዛዝ ክገብር ከይዱ ኢሉ። ካብዚኦም ክልቲኦም ሲ ነቦኦም ዝተኣዘዙስ መን እዮም ኢሉ። ኣብ ኢሳያስ ምዕራፍ 1 ሕራይ እንተበልኩምን እንተተኣዘዝኩምን ጣዕሚ እታ ምድሪ ክትበልዑ ኢኹም ኢሉ። ሕራይ እንተበልኩም፣ ሕራይ ጥራይ እኹል ኣይኮነን። ኣሜን ኣሜን ጥራይ እኹል ኣይኮነን። ስለዚ ኣነ ንስኻትኩም እንተጠየቕቲ ኢና በቲ ቃል እሞ ሰባኻይ ክሕተት እዩ፣ ተሰባኻይ ክሕተት እዩ። ስለዚ እዚ ኣብ ማቴዎስ ዘንበብኩልኩም፣ ንምርዳእ ክኾነኩም ምእንቲ ከንብቦ ጽቡቕ እዩ። 21 ማቴዎስ ከምዚ ይብል። ኣብ 21 ማቴዎስ እንታይ ኢሉ ጎይታ? ቁጽሪ 28፣ ግና ኸ እንታይ ይመስለኩም? ሓደ ሰብኣይ ክልተ ደቂ ነበርዎ። ናብቲ ቀዳማይ ቀሪቡ፣ "ወደይ፣ ሎሚ ናብ ኣትኽልቲ ወይነይ ውረድ እሞ ዕየ" በሎ። "ናብ ኣትኽልቲ ወይነይ ውረድ እሞ ዕየ" በሎ። ንሱ እምቢ ኢሉ መለሰ። ደሓር ግና ተጣዒሱ ወፈረ። ናብቲ ካልኣይ ቀሪቡ ኸዓ ከምኡ በሎ። ንሱ ኸዓ፣ "ሕራይ ጎይታይ፣ ወረ ጎይታይ ኣለዎ ናይዚስ ከዓ።" እቲ እምቢ ጥራይ ኢሉ። እዚ ግን ጎይታይ። ኣብ ማቴዎስ 7 "ጎይታይ፣ ጎይታይ ዝብለኒ ፍቓደይ ዘይገብር መንግስቲ ኣምላኽ ኣይኣቱን" ኢሉ። ሕራይ ምባል እኹል ኣይኮነን። "ሕራይ ጎይታይ" ኢሉ መለሰ፣ ግና ኸዓ ኣይወፈረን። ካብ ክልቲኦም ኣየኖም እዩ ፍቓድ ኣቦኡ ዝገበረ? ንሳቶም ከዓ እቲ ቀዳማይ በልዎ። ኢየሱስ በሎም፣ "ተገውትን ኣመናዝርን ናብታ መንግስቲ ኣምላኽ ቅድሜኹም ከም ዝኣትዉ ብሓቂ እብለኩም ኣለኹ።" እቶም ንስኹም ዝነጸግኩሞ ኣይኮኑን እዮም ዝበልኩሞ፣ እሶም ክቕድሙ ኢኹም እዮም ኢሉ። ተጣዒሶም ክምለሱ እዮም። ብሓጢኣቶም ተጣዒሶም፣ ብዝገበርዎ በደል ንኣምላኽ ዘጓሃይዎ፣ ህይወቶም ዝበደልዎ ተረዲእዎም ናብ ኣምላኽ ክመጹ እዮም። ይብለካ ኣሎ፣ ይብለክ ኣሎ፣ ይብለኒ ኣሎ። ሓረ ብሓቂ እብለኩም ኣለኹ፣ ዮሃንስ ብቕኑዕ መንገዲ ናባኻትኩም መጺኡ ነበረ። ተገውትን ኣመናዝርን ደኣ ኣመንዎ እምበር፣ ንስኻትኩምሲ ኣይኣመንኩምዎን። ንስኻትኩም ግና ነዚ ርኢኹም ክትኣምንዎ ደሓር እኳ ኣይተጠዓስኩምን ኢልዎ። ንመን ዲኹም ዝብሎም ዘሎ? ነቶም መራሕቲ ቤተ ክርስቲያን፣ ነቶም ካህናት፣ ነቶም ፈሪሳውያን፣ ነቶም ፈለጥቲ ሕጊ፣ ንዖም እኳ እዩ። እውይ፣ ዘሐዝን እዩ። ዘሐዝን ይብለኩም ኣለኹ። ዘሐዝን እዩ። ብጣዕሚ። ኣብ ቁጽሪ 12 የሱስ ናብ መቕደስ ኣምላኽ ኣተወ። ንኹሎም ሸየጥን ተሻየጥን ከዓ ካብ ቤት መቕደስ ኣውፅአ። ሰደቓ ሸረፍቲ መንበር ሸየጢ ርግቢ ከዓ ደንከለ። ደሓር መን እዮም ተዛሪቦሞ? ቁጽሪ 15፣ ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራትን ምስኦም እዩ ዝካታዕ ዘሎ። ሕጂ በይናይ ስልጣን ኢኻ እዚ ኣብ ቤት መቕደስ፣ ጽጉራፍ ገጌርካ ከም ዝገብር ዘለኻ ምስ በልዎ ዝመለሸ እዩ። ካህን እየ ምባል እኹል ኣይኮነን። ኣማን እየ ምባል እኹል ኣይኮነን። ሰሚዕካ ምግባር እዩ። እምበኣር እግዚኣብሔር ክዛረበና እዩ እሞ ክንጽሊ ኢና። እግዚኣብሔር ፍርዱ ካብ ቤቱ እዩ ዝጅምር፣ ፍርዲ ካብ ቤቱ እዩ ዝጅምር ብዝብል ናይ መወዳእታ መልእኽቲ። እግዚኣብሔር ኣቦ ነመስግነካ ኣለና። ኣነ ንኣሕዋተይን ኣሓተይን ቃልካ ሰሚዖም ካብ ዝእዘዙ ባሮትካ፣ ባህ ካብ ዘብሉኻ፣ ፍቓድካ ካብ ዝገብሩ ኮይና ክንርከብ ርድኣና። ንሕና እውን ፍቓደኛታት ክንከውን ንሕና ግደ ኣለዎ እሞ ሕራይ ኢሉ ዝእዘዝ ልቢ ነፍሲ ወከፍና ክርከበና ጸልየ ኣለኹ። እግዚኣብሔር ነዚ ቅዱስ ቃል ካባርኽ ተረፈ ዘበለ ከም ዝግባእ ምሕላፍ ክኽእል ድማ ደግፈኒ ብሽም የሱስ ክርስቶስ ኣሜን። ኣብ ዝቐደመ ነጊረኩም እየ። ፍርዲ ካብ ቤቱ እዩ ዝጅምር። ስለምንታይ ከም ዝጅምር ነጊረኩም እየ። ክትቀጽዕ እንተኾንካ ብውላድካ ኢኻ ጀምር፣ ብዳጓና ኣይኮንካን ኢለ። ኣብ ዝሓለፈ ድማ ተዛሪበ ኣለኹ። የሱስ ከም በጊዕ ተሓሪዱ ከም ኣንበሳ ተሲኡ። ስለዚ ኣንበሳ ሓያል እዩ። ኣብ ኢድ ህያው ኣምላኽ ምውዳቕካ ዘሰክሕ ኢልዎ። ንመን? ዕብራውያን ኢለኩም። ዕብራውያን 10። ኣብ ኢዱ ኣየውድቃ። ኣምላኽ መሓሪ እዩ፣ ጸጋ ጥራይ እናበልካ ትሰብኽ ትኾንካ። ኣነ ሰበኽቲ ሰሚዐዮም ኣለኹ። ዕብራውያን ንዓና ኣይምልከትን እዩ ክብሉ 10ይ ምዕራፍ። ኡይ፣ የሕዝን እዩ። ሓበሻ ወይ ተማሃርካ ጽቡቕ ጌርካ መሃር፣ ወይ ከዓ ግደፎ። ኣይተዳናግር ሰብ። ወይለኸ። ዕብራውያን 10 ቁጽሪ 26። ስለዚ ከዓ ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ ትበልዕ ቀናእ ሓውን እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ እኳ ብቓል ክልተ ወይ ሰለስተ ምስክር ብዘይ ድንጋጽ ዝመውት ካብ ኮነ፣ ንወዲ ኣምላኽ ዝረገጸ፣ እዚ ዝረገጸ ዝብልሲ ወዲ ኣምላኽ ኣሚኖም ዝነበሩስ ክሒዶም ዝኸዱ እዮም። ነቶም ኣይሁድ የጻብቡሎም ነይሮም፣ ስደት ይረኽቡ ነይሮም። ሕጂ ኣብ ሮማ ንዝነበሩ እዩ ከዓ ጽሒፉሎም ዘሎ። ኣብኡ እቶም ኣይሁድ ክርስትያን ክስደዱ ከለዉ፣ ነቶም ኣይሁድ ዘይኣመኑ ግን ነጻነት ሂብዎም ስለ ዝነበሩ፣ ናብኣቶም ይምለሱ ነይሮም፣ እምነቶም ደርብዮም። ንወዲ ኣምላኽ ዝረገጸ ተቐደሰሉ ደም ኪዳን ብደሙ እንዲ ቀዲሱና። ኣብ ዕብራውያን 10 ተዛሪቡ እንዲ ኣብ 13 ብደሙ ክቕድሰካ፣ ብስግኡ ክቕድሰካ ምዕራፍ 10፣ ብደሙ ክቕድሰካ ምዕራፍ 13 ተጻሒፉ ኣሎ። እንታይ ድዩ ዝብል ኣብ ቁጽሪ 12? ስለዚ የሱስ ከዓ ብደሙ ንህዝቢ ምእንቲ ክቕድስ ኢሉ ኣብ ወጻኢ ኣብ ከተማ መከራ ጸገበ ኢልዎ። ኣብ 10 ኸ ኣይትደናገር ኣታ ህዝቢ። ኣብ ክንደይ ተዓቕሞም ንሰብ ጥቕሚ ዘለዎ መሲልዎም ቃል ኣምላኽ ክግልብጡ ክልውጡ ብዙሓት ርኢ ኣለኹ። ትጋገ ኣለኻ፣ ትጋገ ኣለኻ ኣታ ዓመፀኛ። ምሕረት የውርድ። 10ይ ምዕራፍ ቁጽሪ ናይ ብደሙ ቀደሰና ዝብል ብስግኡ ቁጽሪ 10፣ በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተቐደሰ መስዋእቲ ስጋ የሱስ ክርስቶስ ተቐዲስና ኣለና። ብደሙን ብስግኡን ቀዲሱና። እሞ ተቐደሰሉ ደም ኪዳን ዘርከሰ ኢልዎም ኣብዚ። ተቐደሰሉ ደም ኪዳን ዘርከሰ። ተቐዲሱኒ ነይሩ በቲ ደም፣ ግን ከም ርኹስ ገይሩ ተዛሪቡ። ኣነ ንክርስቶስ ገዲፈ እየ፣ እቲ ደም ቅዱስ እዩ ዝበልኮ ርኹስ እዩ የብልዎ። ከምኡ እንዲዮም ዘብልዎም ነይሩ። እንታይ ኢሉ ሽዑ? ንመንፈስ ጸጋ እውን ጸረፈ። መንፈስ ጸጋ፣ ንመንፈስ ኣምላኽ ኣብ ማቴዎስ 12 መንፈስ ጸጋ ብሎ፣ መንፈስ ቅዱስ ይብሎ። ጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈድዮ እየ ዝበለ፣ ደጊሙ ኸዓ እግዚኣብሔር ንህዝቡ፣ ንህዝቢ ዓለም ኢሉካ፣ ንዘይኣምኑ ኢሉካ፣ ንህዝቡ፣ ህዝቡ ኢና ንሕና፣ ዓመፀኛ፣ ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። እሞ ነቶም ብዙሕ ገድልን ስቓይን ተዓጊስኩም ብርሃን ተቐበልኩም ቀዳሞት መዓልታት ዘክርወን። ከመይ ጌርኩም ተቐቢልኩም? ብክንደይ መከራ ተቐቢልኩምስ ሕጂ ክትድርብይዎ ይብሎም ኣሎ። ደሓር እንታይ ኢልዎም ኣብ ቁጽሪ 37፣ 35፣ እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ከይትድርብይዎ፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም ኣሎ። ተዓገሱ ብእምነትኩም። ኣብ 6ይ ምዕራፍ ገሊጹሎም ኣሎ። ተዓገሱ ኢልዎም። ተዓገሱ ስጋዕ መወዳእታ። ቁጽሪ 6ይ ምዕራፍ ቁጽሪ 11ን 12፣ ነተን ብእምነትን ብትዕግስትን ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዛት ከይትኾኑስ ነፍሲ ወከፍ ክሳዕ መወዳእታ፣ ክሳዕ መወዳእታ ንምምላእ ተስፍኡን ንምጽናዓን እዚ ትግሃት እዚ ከርኢ ንደሊ ኣለና ኢሉ። ደሓር እንታይ ኢልዎም? ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ። ቁሩብ ዘመን እዩ ተሪፉ። ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር። ንድሕሪት ተተመልሰኸ ይምለሱ ነይሮም። ኣይትመለስ። ነፍሳት ንድሕሪት ተተመልሰ ግና ነፍሰይ ብኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ኢሉ ንሱ ኣይሁዳዊ ከም ዝኾነ ዝጸሓፋይ ይምዕዶም ኣሎ። ስለዚ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ምርዳእ እዩ። ተስፋ ኣማዕዲኻ ከም ኣብርሃም ኣብ 11 እኮ ንበዓል ኣብርሃም ኣምጺሎም ኣሎ። ኣምላኽ ሰራሒኣ ከተማ ትጽበዩ ሰባት ክሳዕ መወዳእታ እሞ ኣብ ኢድ ኣምላኽ ምውዳቕ ተሰኪሒታ ከም በጊዕ ተሓሪዱ የሳታ ከም ኣንበሳ እዩ ግን ተሲኡ። ኣብ ቅድሚ ኣንበሳ ከመይ ክትብል ኢኻ? ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክዝረኽቡ እናጸለኹም ንቑሑ ኢልዎም። ኣበይ? ሉቃስ ምዕራፍ 21 ካብ 34 ክሳዕ 36 ኣንብቡ። ስማዕ፣ ኣይተደዓዓስ፣ ፍራህ። ወይለኻ። እሞ ኣብ ዝሓለፈ ግዜ ብማሕበሩ ዘጀመሮ ምኽንያት መጀመርያ ኢለኩም ብውላዱ፣ ካልኣይ ብኣብነት ስለ ዝኾነት፣ ንሳ እንተተባላሽያ መለክዒ ስለ ዘይብሉ ክቐጽዓ ኣለዎ። ስለዚ ስለምንታይ ይቐጽዖም? ክፈልዮ ካብቶም ግብዘኛታት፣ ካብቶም ሸለልተኛታት፣ እቶም ጥዑያት ንኣምላኽ ዝፈሩ ይፈልዮም። ምእንቲ ክፈሊ ቀዳማይ እንዳ ኤሊ፣ ደቂ ኤሊ ይራኸሱ ገለመለ። ሓዊ ምጻሉ መከራ። ቀዳማይ ሳሙኤል ምዕራፍ 2 ስጋዕ ምዕራፍ 5 ዘሎ ኣንብቦ ክርድኣካ። ስለዚ ቀዳማይ ቆሮንጦስ 10:11 ድማ ቀጺዕዎም ኢለካ። ክፈሊ፣ እቶም ቁኑዓትኩም ምእንቲ ክፍለዩ፣ ክፍለጡ፣ ኣብ ማእከልኩም ሻራ ክህሉ ናይ ግዲ ኢሉ ኣብ ምዕራፍ 11 ካብ 18 ምፍልላይ ክህሉ ናይ ግዲ ሻራ። ፊኒሽ። ካልኣይ ጢሞቴዎስ ምዕራፍ 2ን 3ን ከ ውፃእ ተፈለ ኢሉካ። መልክዕ ኣምልኾ ዘለዎ ተፈለ ኢልዎ። ርሓቕ፣ ርሓቕ፣ ተወዲኡ። ሓደ እኳ ካብዚኣቶም እንተፅረየ ኢልዎ ኣብ ካልኣይ ምዕራፍ፣ ካልኣይ ጢሞቴዎስ ምዕራፍ 2 ንበዓል ቤት ክጠቕም ነግረካ ኣለኹ። ኩሉ ኣማኒ ኣማኒ ይኮን። ካብ ግብፂ ምስ ወፁ ደኣ እሞ እቶም ጣዖት ዘምለኹ ናይ እግዚኣብሔር ዘበለ ይፈለ ኢልዎም። ካብ ግብፂ ክወፁ ከሎ ናይ እግዚኣብሔር ኣይነበሩን ድዮም? ብደሙ ደሓኑ ልዳውቲ ለኽዮም። ስማዕ፣ ኣይተደናግር፣ ኣይተደናግር ኣታ ህዝቢ፣ መደናገሪ። ስብከት ዝበዝሓሉ ዘመን ከታልሉኻ እዮም። ስምዐቲ፣ ማይ ጉድነስ። እሞ ናይ እግዚኣብሔር ዘበለ ናብዚ ይፈለ ኢሉ። ነፍሲ ወከፍ ንሓዉ፣ ነፍሲ ወከፍ ንጎረቤቱ፣ ነፍሲ ወከፍ ንፈታዊ ይቕተል ኢልዎ። ሰይፊ ሒዞም ነቶም ኣሕዋቶም ካብ ግብፂ ዝወፁ ቀቲሎሞም። ኣብ ጣዖት ዝሓበሩ፣ ዝተጨማለቑ ልዕሊ 3000 ሰብ ሞቱ። ሓደ ሰባኻይ ሓደ ግዜ ኣብ ኤርትራ ከለና እንታይ ኢሉ? ሕጊ ይቐትል፣ 3000 ቀቲልዎም። ጸጋ ግና 3000 ነፍሳት ብጴጥሮስ ናብታ ማሕበር ተጸንቢራ። ኪድ ተካል ስብከትካ መዳናገሪ። ሕጊ ስለ ዝኾነ ቀቲልዎም፣ ጣዖት ስለ ዘምልኹ እምበር። ኣነ እግዚኣብሔር ቀናእ ኣምላኽ ኢሉ። ሰቢኾም እኳ ዘይክእልዎ። 3000 ስለ ዝረኸበ ኣብቲ ኸዓ 3000። ኪድ። ኣይተላግጽ እብለካ ኣለኹ። ሸይም። ማይ ጉድነስ። ተረዲኡካ ስበኽ። ተረዲኡካ ስበኽ። ምፍልላይ ክህሉ ናይ ግዲ ይብለካ ኣለኹ። ኣበይ? ኣብ ቀዳማይ ቆሮንጦስ 11 ሲ ምፍልላይ ኣብ መንጎኹም ክህሉ ናይ ግዲ ኢልዎም እኮ። ኣብ ምዕራፍ 11 እንታይ ኢልዎም? ኣብ ቁፅሪ 17፣ ግናኸ እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ኸዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ ካብኡ እውን ከፊለ ኣኣምን እየ ኢሉ። እቶም ቁኑዓትኩም ምእንቲ ክግለጹ ኣብ ማእከልኩም ሻራ ክኸውን ብግዲ ዘድሊ። ተወዲኡ። ይፈላሊ። ነዞም ዘይተኣዘዙ እንታይ ገይሩ? ቀቲልዎ፣ ሓሚሞም፣ ምስ ዓለም ከይቅፅዑ ኢሉ ብስጋ ቀፂዕዎ፣ ሞይቶም፣ ተወዲኡ፣ ዓዲ ውዒል ኮይኑ። ካልኣይ፣ እቶም ንእግዚኣብሔር በቲ ሕያውነቱ ለውሃቱ፣ ምክንያቱ ቆልዓ ከለኻስ ጡብ ኢኻ፣ ፀባ ኢኻ ትሰቲ፣ ቅጫ ኣይትበልዕን ኢኻ። ስለዚ ስለዘይዓበኻ ኢሉስ ምሕረቱ፣ ጸጉኡ፣ ለውሃቱ፣ ሕያውነቱ፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም፣ ነቲ ሕጂ ከምቲ ሕጂ ተወልደ ህፃን ነቲ ሕዋስ ዘይብሉ መንፈሳዊ ጸባ ባህግዎ ኢሉ ቀዳማይ ጴጥሮስ ምዕራፍ 2። ቆልዓ እንዲኻ፣ ሕያውነት፣ ፍቕሩ፣ ለውሃቱ፣ ምሕረቱ የብዝሓልካ። ሕጂ ከምኡ ጥራይ ይመስለካ። ደሓርቲ ቆልዓ ኣዲኡ ትምንጥሎ፣ ትሓቕፎ፣ ኣቦኡ ሓቕፎ ገለ። ደሓር ንዓበይ ምስ ከደ ኣቦኡ ጠፍ ክቐፅዖ ምስ ጀመረ፣ ክገንሖ ምስ ጀመረ፣ ኣቦ እዎ ከምኡ ጥራይ ኣይኮንኩ፣ ቅፃዕ፣ ክትቅፃዕ። ኣብ 12 ቆልዑ ስለ ዝነበሩ ንሓጢኣት ክሳዕ ደም ስለ ዘይተቓለስዎ ሽዑ ኣብ ራብዓይ ቁፅሪ ምዕራፍ 12 ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበፅሑ ኣይተቃወምኩምን። እቲ ከም ንውሉድ ገይሩ ወደየ እግዚኣብሔር ነቲ ዘፍቅሮ ይቆፅዖ እሞ ነቲ ዝቕበሎ ዘበለ ውሉድ ይገርፎ። ስለዚ ቅፅዓት ጎይታ ኣይትልዓቕ። እንተ ገንሓካ ኸ ሕልናኻ ኣይተዕርብ። ዕርብ ይብሎ። ሕልናኦም ከይዓርቦም ሲ ካብ ዝግባእ ኣይተቕፅዕዎም ዝበለ ኤፌሶን 6 ምዕራፍ ስለምንታይ እዩ? ሕልና ዓርቦ። ሕልናኻ ኣይተዕርብ። ቀፅዒ ግን እግዚኣብሔር ይፈይለ ኢኻ። ካብ ቅዱስንኡ ተማቓሊ ክትኮን ካብ ባህርያቱ፣ ካብ ባህርያቱ ኣብ ቁፅሪ 10 እንደሞ እቲኣቶም ኣቦታትና ንቑሩብ መዓልቲ ከም ተረኣዮም ገይሮም ቀፅዑና። ንሱ ግና ካብ ቅዱስንኡ ምእንቲ ክንማቐል ባህርያት ክንወርስ ምምቓል ተማቐልቲ ኣምላኻዊ ባህሪ ክንከውን። ካልኣይ መልእኽቲ ጴጥሮስ ምዕራፍ 1 ስማዕ፣ ብዘይ ቅድስና ንኣምላኽ ኣይትሪኦን ኢኻ። ስምዐቲ ስለዚ ቆልዓ ከለኻ ከም ቆልዓ ትሪት ይገብረካ ጸንሕ። ባህርያቱ ኣቦ ምዃኑ ከሪአካ ግን ክቐጽዕ ጅምር። ስምብድ ሽዑ። ወይ ጉድ! ኣብ ኢሳያስ 33 ሸናዕ ክብሉ ጸኒሖም፣ ደሓር ግን ፈሪሆም። ምስ እቲ ዝበላዕ እግዚኣብሔር መን ደኣ ክቐውም ይኽእል? መን ክቐውም ይኽእል? ኣንብበብኡ። መን ክቐውም ይኽእል ክነግረካ? ዝቐውም ምስ ሓዊ፣ ምስቲ ሓዊ ዝበላዕ እግዚኣብሔር ዝቐውም። 33 ከም በልካ፣ ቁፅሪ 13፣ እቶም ኣብ ርሑቕ ዘለኹ፣ ኣቱም ኣብ ርሑቕ ዘለኹም ዝገበርኩሞ ስምዑ፣ ኣቱም ቀረባ ዘለኹም ከዓ ስልጣነይ ፍለጡ። ስምዑ፣ ስልጣነይ ከዓ ፍለጡ። ኣብ ጽዮን ዘለዉ ሓጢኣተኛታት ይስንብዱ ኣለዉ ተኸይዶም። ንረሲኣን ከዓ ራዕዲ፣ ረሲእነት ራዕዲ ክሕዘካ ኣለዎ። ረሲእ ማለት ቃል ኣምላኽ እናሰምዐ ዘይገብር ማለት እዩ። ንዓለማዊ ረሲእ ኣይትብሎን ኢኻ፣ ኣብ ቤት ኣምላኽ ንዘሎ ኢኻ ረሲእ ትብሎ። ንኣይሁዳዊ ከም ቃል ኣምላኽ ዘይነብር ረሲእ ይብልዎ። ረስዓ ማለት ምርሳዕ ማለት እዩ። ረሲእ እናፈለጠ ንኣምላኽ ከም ዘይፈለጠ ኮይኑ ዝኸይድ፣ እናተረድኦ ነቲ ቃል ኣምላኽ ከም ዘይኮነ ገይሩ ሸለል እዩ ዝኸይድ። ልቡ ብኣፉ ንልቡ ዘስሕት። ወይለኸ ንረሲእ ራዕዲ ይሕዞም ኣሎ። ካባናስ መን? ሓጢኣተኛታትን ረሲኣንን። ካባናስ ምስ ዝባላዕ ሓዊ ክነብር ዝኽእል መን እዩ? ካባናስ ምስ ናይ ዘለኣለም ባርዕ ክነብር ዝኽእል መን እዩ? መልሲ፣ እቲ ብጽድቂ ዝመላለስ፣ ቅንዕና ዝዛረብ፣ ረብሓ ምጭቋን ዝንዕቕ፣ መማለዲ ከይቅበል ኢዱ ዝንዝንዝ፣ ብናይ ምኽዓው ደም ከይሰምዕ ኣዛኑ ዝውትፍ፣ እከይ ከይርኢ ዕንቱ ዝዕምት፣ ንሱ ኣብ በሪኽ ክነብር። ኣኻውሕ እምባታት ጸውዑ ክኸውን፣ እንጌርኡ ኸዓ ክረክብ፣ ማዩ ንሓዋሩ ኣይክነጽፍን እዩ። ኣዒንትኻ ንንጉስ ብጽባቐኡ ክሪኦ፣ ርሑቕ ሰፊሕ ሃገር ከዓ ክምልከታ እየን ኢሉ እግዚኣብሔር። እቲ ሸናዕ እናበሉ ኣብ ቤቱ ዘላግጹ ዝነበሩ ሕጂ ግን ክፈርሁ ጀሚሩ። ክትፈርህ፣ ክትፈርሂ መን? ሓጢኣተኛታትን ረሲኣን። ረሲእነት ከርሕቕ ኢሉ እዩ ዝገብር። እግዚኣብሔር ተመስገነ ይኹን። ካልእ እግዚኣብሔር ክፈርድ ዝገብሮ እቶም ድሕሪ እቲ ፍርዲ ምስ ገበረ ካብ ፍርዲ ዝመለቑ ብዝያዳ ንኣምላኽ ክቐርብዎ። እንታይ ኢለኩም ዝሓለፈ ግዜ? ማዕበላት ክልተ እዮም፣ storm of correction and storm of perfection። ንገሊኦም ክእርሞም ኢሉ ገይርዎ ኣሎ፣ ንገሊኦም ግን ዝያዳ ክጽበቑ፣ ፐርፈክት ክኾኑ፣ ዝያዳ ክፈርሁ፣ ዝያዳ ናብኡ ክቐርቡ። ምኽንያቱ ቅዱስ ናይ ቅዱሳን ቅዱስ እዩ እሱ። ብኣጸድ ትጅምር፣ ድሓር ቅድስቲ ትበሃል ኣላ፣ ድሓር ቅድስተ ቅዱሳን ዝበሃል ኣሎ። ሕጂ ናብ እግዚኣብሔር ብዝቐረብካዮ መጠን በቶም ዝቐርቡ ንክቕደስ እየ ስለ ዝበለ ብዘሌዋውያን 10 ወይ ኢሳያስ ምዕራፍ 6 ምስ ቀረበካ ከምቲ ናይ ቀረባ ኣይኮነን። ስማዕ፣ ስምዒ። ካልእ እግዚኣብሔር ብህላውንኡ ብኽብሩ ስለ ዝመጽእ ቅድስናን ክብርን ብሓንሳእ እዩ ዝኸይድ እሞ ይኸብር ኣብታ ማሕበር። እቶም ኣብ ዓለም ዘለዉ ደገ ዘለዉ ኸ ብዛዕባ እግዚኣብሔር ሰሚዖም ብፍርሃት ስቕ ኢሎም ህሩግ ኢሎም ዘይሕወሱ ኾኑ። እዚ ዝመጽእ ወለዶ ኸ ዝዓብዩ ቆልዑ ኣለዉ ኣብቲ ቤተክርስትያን ከምቲ ወለዶም ክመላለስዎ ዝጸንሑ ከም ኤሊ ኣይኮኑን፣ ብፍርሃት ይመላለሱ። እግዚኣብሔር ተመስገን ይኹን። እምበኣር ኣብ ኣምላኽ ንጥበቕ፣ ኣብኡ ኸኣ ንጽናዕ። እግዚኣብሔር ሰለስተ ኣርባዕተ ቅጽዓት ከም ዘለዎ ኣብ ዝሓለፈ ተዛሪበ ነይረ። ሓደ ኣብ ቤቱ ዝገብሮ ቅጽዓት፣ ካልኣይ ኣብ ዓለም ንዘለዉ ብፍጥረት ይዛረቦ። ኣብ ፍጥረቱ ሕጊ ኣምላኽ ኣሎ፣ ስርዓት ኣለዎ፣ ኩሉ ብሕጊ እዩ ዝነብር። መዝሙር ዳዊት 149 ሓጋጋት ሓጊጉሎም እዩ። ፀሓይ ስርዓት ሓልያ ትኸይድ፣ ክረምትን ሓጋይን ብምሉእ ኣሎ፣ ዕምባባታት ገለ ኩሉ ሕጊ ኣለዎ። በዚ በዓል ስርዓት መን እዩ፣ በዓል ሕጊ መን እዩ ኢሎም ክረኽብዎ እናተገበ ኣብ ፍጥረት ኣምላኽ ጥበብ ኣምላኽ ኣሎ። ኣብ ፍጥረት ኣምላኽ ሓይሊ ኣምላኽ ኣሎ። ኣብ ፍጥረት ኣምላኽ ክብሪ ኣምላኽ ኣሎ። ሰማያት ክብሪ ኣምላኽ የዘንትው ኢሉ። እዚ ኩሉ እናተዛረበ ይኣብይዎ። እቲ ዘየስተውዕል ልቦም ይጽልምት ሽዑ። ንምንታይ ሓሊፍዎ? ንሕስራት፣ ንነውሪ፣ ንቕለት። ንመን? ንኤሮጳ። ንመን? ንኣሜሪካ። ንመን? ንቻይና። ንመን? ንሩስያ። ንመን? ንኤርትራ። ንመን? ንኢትዮጵያ። ንርኽሰት፣ ንነውሪ፣ ንላቲን ኣሜሪካ፣ ንኣውስትራልያ ኣሕሊፍዎ። ሮሜ ምዕራፍ 1 ኣንብብ ተደለኻ። ዝብላዕ ዝስተ ግን ኣይከልኣካን እዩ። ግብሪ ሃዋርያት 14፣ ዋላ ጣዖት ኣምልኽ፣ ንነብስኻ ዘድሊ ሰናይ እናገበረ ብዘይ ምስክር ኣይሓደገን ኢልዎ ጳውሎስ። ስማዕ፣ ስምዐቲ፣ እዚ ኩሉ ተፈንዩ ዘሎ ፈንዩ ይሓድገካ። ንሱ ቁጥዓ ኣምላኽ እዩ። ሮሜ 1:18፣ ቁጥዓ ኣምላኽ ነቶም ንሓቂ ብዓመጻ ዝኸድንዎ ዘይእዘዙ ይገሃድ። ዋላ መጽሓፍ ቅዱስ ኣየንብቡ፣ ዋላ ቃል ኣምላኽ ኣይስምዑ። ሳልሳይ ከ ንገሃነብ ድርቢ ቁጥዓ ናይ መጨረሻ ከ ኣሎ። ሮሜ ምዕራፍ 2 ኣንብቦ። ሮሜ ምዕራፍ 1 ኢለካ፣ ሮሜ ምዕራፍ 2 ኢለካ። እቲ ካልእ ከ ወንጌል ምስ ነገርካዮም፣ ነቲ ወንጌል እዚኣ ካልያ፣ ነቲ ወንጌል ይነጽግዎ እሞ ኣምላኽ ሓሊፉ ንሰይጣን ይህቦ። እዚኣ ኸዓ ቁጥዓ ኣምላኽ ኣብ ምድሪ። ኣዒንቶም ኣዖረ ይብል ኢሳያስ ምዕራፍ 6፣ ማቴዎስ 13። እናረኣዩ ዘይርእዩ፣ እናሰምዑ ዘይሰምዑ ገብሮ። ይድፈኑ፣ ንዘለዎ ይወሃቦ፣ ንዘይብሉ ግና እታ ዘላቶ ትመስሎ እኳ የሕድግዎ። ማለት እታ ንእሽተይ ዝነበረት ህልም፣ እታ ጽቡቕን ክፉእን ፈልያ ትፈልጥ ዝነበረት ሕልንኦም ትሓርር። ኣበይ? ቀዳማይ ጢሞቴዎስ ምዕራፍ 4 ይሓርር። ሕልንኦም ከም ብመዓለም ተዓለመ ምዕላም። ከብትሲ ሓዊ ምልክት ክትገብረሉስ ጠሸሽ ተብለሉ ኣብቲ ቆርበቱ። ዕላመት ይበሃል እሱ። ይሓርር። እቲ ዝሓረረ ሕጂ ዘይስምዖ እዩ ዝኸውን። ዘይስምዖ። ኣበይ ኣሎ? ካልኣይ ቆሮንቶስ ምዕራፍ 4፣ ወንጌል ዮሃንስ ምዕራፍ 12። ማቴዎስ 13፣ ኢሳያስ 6፣ ፊኒሽ ኣሕሊፉ በቃ። ካልኣይ ተሰሎንቄ ምዕራፍ 2፣ ንፍቕሪ ሓቂ ስለ ዘይተቐበሉ ንሸይጣንን ተእምርቱን ንሓሶት ክኣምኑ ኣሕሊፉ ቦ። ካልኣይ ቆሮንጦስ 3፣ ንገሊኦም ካብ ሞት ናብ ሞት፣ ንገሊኦም ካብ ህይወት ናብ ህይወት፣ ብመንፈስ ምዉታት ጸንሑ፣ ንምዉታት ምዉታት ይቕበርዎም ኢሉ ኣብ ታሽዓይ ምዕራፍ ሉቃስ። ሕጂ ኣብ ዓለም ዘሎ ሰብ ብመንፈሱ ምዉት እዩ። ካብ ሞት ናብ ሞት ማለት ግን መንፈሶም ሞይቱስ ናብ ናይ ዘለኣለም ሞት፣ ንገሊኦም ከ ካብ ህይወት ናብ ህይወት፣ ብህይወት እንዲዮም ዘለዉ ናብ ህይወት ዘለኣለም ከዓ ክኣትዉ ገብሮ። ካልኣይ ቆሮንጦስ ምዕራፍ 3 ኣብ 4፣ ሽዑ ብርሃን ወንጌል ከየብርሃሎምሲ ኣምላኽ ናይዛ ዓለም እዚኣ ንሓሳብቶም ዘይኣምኑ ኣዕሮ፣ ዓይነ ልቦም ይዓውር። ስማዕ፣ እዚ ከዓ ቁጥዓ እዩ ኣብ ምድሪ ከሎ። ኢሳያስ ምዕራፍ 5 እንታይ ይብል? እቶም ንብርሃን ጸልማት፣ ንጸልማት ከ ብርሃን፣ ንጥዑም መሪር፣ ንመሪር ከ ጥዑም፣ ንሓቂ ሓሶት፣ ንሓሶት ከ ሓቂ ዝገብሩ። ሎሚ ዓለምና ከምኡ ትኸይድ ኣላ። ሬላቲቪዝም፣ ቶለራንስ እናበሉ ሓቂ መዛምዲ ክሳዕ ዘይብሉ ድላይ ዝገብር ክጠፍእ ኢኻ። ክጠፍኡ እዮም። ስማዕ፣ ቃል ኣምላኽ ስኢልካ ምሕረት ምሕረት ኢልካ ዝሕለፍ ኣይኮን። እግዚኣብሔር ተመስገን እዩ። ስለዚ ኣብ ዮሃንስ 12 ዝበልኩኻ ኣንብቦ ተደለኻ፣ የሱስ ዝኹሉ ትእምርትን ተኣምራትን ገይሩሎም ሸለል ኢሎም። ደሓር እንታይ ኢልዎ? ዘገርም ቃል ተዛሪቡ ግዲ። የሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንዲ ዝኣክል ተኣምራት ኣብ ቅድሚኦም እናገበረ ክነሱ፣ እቲ ነቢይ ኢሳያስ ጎይታይ ንምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደ ዝበሎ ምእንቲ ክፍጸም ብኡ ኣይኣመኑን። ድማ የሱስ ከም ብሓድሽ ብኣዒንቶም ከይርእዩ፣ ብልቦም ከየስተውዕሉ፣ ከይምለሱ፣ ኣነ ኸዓ ከይምሕሮምሲ ኣዒንቶም ዓውረ ልቦም ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ፈኒ ሓዲጉ። ሮሜ 11 ፈኒ ይሓድገካ። ስለዚ ካልእ ቁጥዓ ድማ ዘይነገርኩኹም ኣሎ። መስፈር ዓመፃ ይመልእ። ናይ ሓንቲ ከተማ፣ ናይ ሓንቲ ሃገር፣ ናይ ግለሰብ ይመልእ መስፈር ዓመፁ። ናይ ከተማ ይመልእ መስፈር ዓመፃ። ምስ መልአ ቁጥዑ ከዓ ሰድድ። ነነዌ ከጥፍኣ ደልዩ። ብዮናስ ገይሩ ተመሊሳ። የሩሳሌም ግን በኺላ። የሩሳሌም፣ የሩሳሌም፣ ዘመን ምሕረት ክሳእ ምፍለጥኪ፣ ጸላእቲ ከቢቦም ከናውጽኹም እዮም ኢልዎም። ማቴዎስ 24፣ ሉቃስ 19። እምኒ ብርእሲ እምኒ። በኺላ። ነቢያት ትቐትል፣ ዓመፀኛ ስለ ዝኾነት። ስለዚ ብዙሕ ቁጥዓ ኣምላኽ ከም ዘሎ ፈሊጥካ ናብ ቃሉ ተመለስ። እምበኣር ቃሉ ይኹልዕ እዩ። ናብ ቃሉ ንመለስ። ኣብ መዝሙረ ዳዊት 19፣ ሕጊ እግዚኣብሔር፣ ምስክር እግዚኣብሔር፣ ስርዓት እግዚኣብሔር፣ ፍርታት እግዚኣብሔር፣ ትእዛዝ እግዚኣብሔር እናበለ ንቃል ኣምላኽ ኣብ ተኾልዐ እሞ ብኹሉ ክትኩላዕሲ ኣብ ቃሉ ንበር። ካብ ተሰወረኒ ንጽሃኒ እናበልካ ብምእዛዙ ዓብዪ ካሕሳ ክትረክብ እሞ እዚ እንተ ደኣ ጌርካ ካብ ቁጥዓ ትድሕን። እግዚኣብሔር ተመስገን ይኹን። ካብኡ ተረፈ ብቃል ኣምላኽ ተዘይተወሊዕካ ብሓዊ ገይሩ ክውልዓካ እዩ። ማርቆስ 9፣ ኤርምያስ 9፣ ቀዳማይ ጴጥሮስ እዚ ኩሉ መከራ ንክውልዓካ ዝመጽእ ከም ዝኾነ፣ ራእይ ዮሃንስ ከኣ ብሓዊ ጸረ ወርቂ ካባይ ክትዕድግ ኢልዋ ነታ ሎዶቅያ። ብሓዊ ጸሪ ወይ ብቃል ኣምላኽ ትኾላዕ ወይ ብሓዊ ክትኩላዕ ኢኻ። ዝወደሓንካ ፍርዱ ኣብ ቤት እዩ ዝጅምር። ዝወደሓንካ። ኣሜን። የሱስ።